ሃሎ ኣዜብ እየ። ሕጂ ከዓ ብዛዕባ ሽኮር ክዛረብ ደልየ ኣለኹ። ኣብ ውሽጢ፣ ኦ፣ ፋንታስቲክ ክረአ ይክእል እዩ። እዚ ሽጋራ እዩ። ኦኬ። ኣብ ሽጋራ፣ ፋንታስቲክ። ኣብ ሽጋራ ክንዲ ምንታይ ኬሚካል ከም ዘሎ፣ ክንደይ ኬሚካል ከም ዘለዎ ማለት እዩ። ሕጂ እኳ ዝያዳ ህሉ ኾነ፣ እዚ ናይ ቀደም እዩ። ኣብ ሓንቲ ሽጋራ 4000 ኬሚካል ኣለዋ። ካብቲ ንዓይ ድገረመኒ፣ ሾክ ዝገበረኒ ግን፣ ክነግር እየ ማለት እዩ። ብዙሕ እዩ፣ ግን እቲ ቀንዲ፣ ኩሉ ኬሚካል ኣለዎ ትርጉም ንምንታይ ይገብርሉ፣ ቀልጢፉ ንኽነድድ፣ ንኸይብል፣ ከም ነከቲን፣ ንመወለፊ፣ ብዙሕ ነገራት፣ ጣዕሚ፣ በብዓይነቱ ጣዕሚ እዩ ከማን ዘለዎ። ኣብቲ ውሽጢ ሽጋራ ቆጽሊ ጥራሕ ዘይኮነሲ እንታይ ከም ዘለዎ። ኦኬ፣ DDT ኣለዎ። DDT መቅተሊ ኣንጭዋ ይመስል ነይሩ ኣብ ኤርትራ ቀደም። I think DDT መቅተሊ ሓሳኹ እዩ። Anyway, I think። Anyway, here you go። DDT ኣለዎ። ኦኬ፣ ዋክስ ናይ ሽምዓ ኣለዎ። ናይ ላይተር ፍሉ ኣለዎ። ባትሪ፣ እቲ ናይ ውሽጢ ናይ ባትሪ ኣለዎ። ናይ ቶይለት መሕጸቢ ኣለዎ። ፔንቲን ኣለዎ። ፖይዝን ኣለዎ። ካርቦን ሞኖክሳይድ ኣለዎ። ቪነገር ኢለ እየ። ናይ መወልዒ ንቻርኮል፣ ናይ ባርቤኪው መወልዒ ናይ ቻርኮል ኣለዎ። ጻዕዳ ነገር ጌርካ ትብሎ። ማይ ጉድነስ። ኩሉ እዚ ኣለዎ። ኣንቲ ኮመሽን ገይረ ነይረ። ሽጋራ ጊቭ ኣፕ ክትገብር ታፍ እዩ። ካብ፣ እንታይ እዩ ዝበሃል? ካብ ድራግ። ምኽንያቱ ሽጋራ ሰርኪለር እዩ። ኣብ ሓንጎልና ኣሎ ነገር ዝሰዶ ነገር ሽጋራ ክንሰቲ ከለና። ሶ፣ እሳ ምስ ተወድአት ድሕሪ 45 ደቂቕ እንደገና ትደሊ ወልፊ። ሶ፣ ኣይብልን እዩ። ከም ድራግ ግን ሎሚ ወሲድካ፣ ከምዚ ሃይ ኮንካ መስለኒ፣ ኣንለስ ኤክሳይትድ ኮይኖም ተደይ ገይሮሞ፣ I think ሓንሳብ ወይ ካብ ሰሙን ሓንሳብ ክትወስድ ትኽእል ኢኻ፣ ንክሊርነስ። ግን ብስነ ስርዓት ስለ ዘይተሓዝ፣ ፕለስ መዓት ኬሚካል ስለ ዘለዎ፣ ኣነ ኢንካሬጅ ንድራግ ኮነ ዘይኮንኩሲ፣ እቲ ፍልልይ ዘለዎ ኣብ ናይ ድራግን ኣብ ናይ ሽጋራን፣ ሽጋራ ኮምፕሊትሊ ስሚ እዩ። ስሚ ማለት ዝተሓዋወሰ ኬሚካል፣ ድሕን ተሓዋዊሱ ዝዓበየ ኬሚካል። ሕጂ እቲ ትኪ ነቲ ሳምቡእካ ምዕባስ ገለ ጥራሕ ዘይኮነሲ፣ እቲ ነቲ ብሬንካ መስኣብ ዝገብሮ። ምኽንያቱ ዝተወለፈ ሰብ ጠባዩ ከም ገለ እዩ ዝኸውን። እቲኣ ሽጋራ ውልዕ ድሕና ቢልሃስ፣ ሄይ፣ ሽጋራ ክንድዚ ኮንትሮል ክትገብረካ ብዙሕ ነገር ኣምሹር ኣለዎ ማለት እዩ። ካብ በዓል DDT ዝበለጸ። ኦኬ፣ ሕጂ ክንጥንቀቕ ክንክእል ኣለና። ደቅና ሕጂ ከም ብዙሕ ኣይኮነን፣ ከምቲ ናይ ቀደም ሽጋራ ናቱ ምፍላጥ ሕጂ ልዕል ፍልጠት፣ እቲ ኢንፎርሜሽን ናይ ሽጋራ ብዙሕ ልዕል ኣሎ። ኣዋላ ኣብቲ ባኮታት እንዳጠቅዑሉ እዮም እቲ ዓይነት ሕማማት ደምጾ፣ እቲ ዓይነት ሕማማት ደምጾ ናይ ሽጋራ ከዓኒ ብጣዕሚ ኢኻ ትስክሕ። ምኽንያቱ ንሕና ስለ ደይበጽሓና ስለ ደይንፈልጦ እምበር፣ እቶም ድበጽሖም ተሳኢሎም ክምህርሉ፣ ሓደ ሓደ ኮርሳት ንገብሮ ኣነ ርእየ ኣለኹ። ብጣዕሚ እዩ ደጽልኣካ። እዚ ከምዚ ሽጋራ ገብር ስጋብ እግርኻ ትቑረጽ ገብረካ። ዓባይ ዓባይ ኢድካ ዋላ ገለ ግደፎ፣ እዚ ናይ ኣፍካ ካንሰር በብዓይነቱ። ስለዚ ሕጂ ንዕኦም ከመይ ድዩ ድገብሮም? እቲ ሽጋራ ደሎ ኬሚካል ምስቲ ናይቲ ሰብ ነብሲ ኣይገብርን እዩ ማለት ኣይኮነን። ምስቲ ናይቲ ሰብ ነብሲ ኣይተበለን። ቀልጢፉ እቲ ነብሲ ደኺሙ፣ እቲ ናይቲ ሰብ ክስታይ የብሉን ማለት እዩ። እቲ ዲፈንስ ድገብሮ፣ ድከላከል እኹል ኣይኮነን ማለት እዩ። ከምኡ ኮይኑ ነቲኦም ደይበጽሖም ኣይከውንን ማለት ኣይኮነን። ከይተራእየ ብውሽጢ እቲ ነብሲ ስለ ቢዚ ዘሎ ድዕርዮ፣ ድዕርዮ፣ ድዕርዮ እዩ እምበር እቲ ሕማም፣ እቲ ቁስሊ፣ እቲ ምቑራጽ፣ እቲ ገለመለ ክመጸካ ይክእል እዩ። ግን ኣጋጣሚ ነብስኻ ፋይት ትገብረልካ ኣሎ ማለት እዩ። ኩሉ ግዜ ግን ፋይት ክገብር ኣይክእልን። ስለዚ ብዝቀልጠፈ ድሕን ዝኾነ ሽጋራ ዘለዎ ሰብ፣ ሽጋራ ዝሰቲ ሰብ፣ ወልፊ ናይ ሽጋራ ዘለዎ ክፈልጥ ክኽእል ኣለዎ። ጉግል ክገብር ኣለዎ። ኣይ ንዓይ ክገድፋ እየ ግን ኖ። ሕጂ ምኽንያቱ ቀዳማይ ነገር ሽጋራ ብዙሕ ናትካ ፕሮቲን ተጥፍኣልካ እያ፣ which is good። ግን ዳሕራይ ከኒ እቲ ሽጋራ ምስ ገደፍካዮ፣ እቲ ኩሉ ተሕቅቆ እቲ ሲስተምካስ እሳ ተቋጻጺራቶ ማለት ኣላ። ከክንዲ እቲ ዝበለጸ ነብስኻ ባዕሉ ዝቋጻጸሮ ንነብስኻ። ስለዚ ካልኣይ መቋጻጸሪ ንነብሲ ስለ ዝኾነ ሽጋራ very dangerous, very, very dangerous። ክግደፍ ኣለዎ። ሽጋራ ኣብ ገዛኻ ከማኒ ክኣቱ የብሉን። ዋላ ድሕና ሓደ ካብቲ ገዛ ድሰቲ ኣሎ፣ ኣብ ደገ ኮይኑ ሽጋራ ክሰቲ ክኽእል ኣለዎ። ኣብቲ ገዛ ክኣቱ የብሉን፣ ዋላ ወዲ እቲ ገዛ ይኹን። ሽግር ድፈጥር ዶ ኣለኹ? ግን ዋላ ኣብ ጨና ከማነይ፣ ኣብ ነብስኻ ጨና ድሕን ኣሎ፣ ነቲ ድሕን ሕልፊ ቆልዑ ኣለካ፣ እቲ ቆልዓ ድሕን ተሓቒፎም ክዓበሱ ይኽእሉ እዮም። ሕጂ ፓሲቭ ስሞከር ዝበሃሉ ኣለዉ። እቲ ሰብ ሽጋራ ድሰትን እቲ ምስኡ ኮፍ ድበለ ሲ ሓደ ዓይነት፣ እንታይ ይበሃል ይኾኑ፣ ሓደ ዓይነት ኣፌክት ኣለዎ ናብ ነብሶም። ሶ ንምንታይ ሽጋራ ኣብ ገዛ ድስተይ? ነቲኣ ኩላ ፋሚሊ ከተስትያ፣ ፕላስ ድሕን ጨኒኻዮ ከዓኒ ትውለፍ ኢኻ። ሶ ኣብዚ ከዓ ክንጥንቀቅ ኣለና። ሶ ሽጋራ ብጣዕሚ ሕማቅ እዩ። ኣነ ጸኒሐ ኣለኹ እዚ ካብ ደየንብቦ፣ ግን ብጣዕሚ ብጣዕሚ ሕማቅ እዩ። ሶ ሽጋራ ጠጠው ክብል ኣለዎ ኮምፕሌትሊ። ከመይ ጌርካ ከዓ ተብሎ? ሽጋራ መጀመርታ ወልፍታት ኣለዎ። ኩሉ ወልፊ እያ ናይ ሽጋራ። ናይ ኢድካ ወልፊ ኣለዎ። እቲ ትገብሮ ሕጂ ንኣብነት ድሕን ኣብ ሸቓቕ ትኣቱ ኾንካ ሽጋራ ሒዝካ፣ ድሕን ድሕሪ ብልዒ ድዩ ቅድሚ ብልዒ ድዩ ምስ ቡን ድዩ ምስ ገለመለ፣ ሕጂ መጀመርታ እሱታት ከተጽንዖ ክትክእል ኣለካ። ሽዑ ኣብቲ ኬፍ ዝህበካ ሽጋራ ክትሰቲ፣ ኣብቲ ሕጂ ንኣብነት ሸቓቕ ድሕን ትኣቱ ነርካ ምስ ሽጋራ፣ ብደይ ሽጋራ ኣቱ። ድሕን ዎክ ትገብር ኮንካ ገለ፣ እቲ ሩቲን ክቅየር ክኽእል ኣሎ። You need to trick the brain። ዳሕራይ ሽጋራ ወይ ከዓ ኣነሲ እዚኣ ክንዲ እዚኣ ትኸውን ሲ ናታ ባህሪ ኣይኸውንን እየ፣ ከም ሓደ ሓደ ሰባት ድብሎ፣ ወይ ከዓ እዚኣ ንዓይ ኣይትቆጻጸረንን እያ ኢሎም ቅብጽ ቅብጽ ዘብሉ ኣለዉ። ኣብዚ እዩ ኩሉ ነገር። ሓንጎልና ዘይገብሮ ነገር የለን። ንሕና ጥራሕ ኮንትሮል ክህልዎ ኣለና። ከምዚ ሕጂ ሜዲቴሽን ዝበልኮ፣ ሜዲቴሽን ክንገብር ከለና ሓሳባት መጺኡ ደርሕቀና ካብ፣ እንታይ ይበሃልና፣ ካብ ኳየት ምዃን ኮንትሮል። ከምኡ ከዓኒ ሽጋራ ስተ ስተ፣ I don't need ሽጋራ። ሊስት ግበር፣ ዋይ ሽጋራ ኣይትሰተ። ኦኬ፣ እቲ ኣድቫንቴጅን ዲስኣድቫንቴጅን ናይ ሽጋራ ሊስት ግበሮ። ብሕልፊ ብሕጂ ሽጋራ ብጣዕሚ ቀዳይ ነገር ክቡር እዩ። ጥዑይ ሽጋራ ከማን የለን፣ መዓት ጓሓፍ ሽጋራት ኣሎ። ነቲ ናይ ኩሉ ጓሓፍ ሽጋራ ግን ናይ ጓሓፍ ጓሓፍ። ሕጂ ጓሓፍ ይበሃል ድዩ ማለተይ፣ በብዓይነቱ ሽጋራ ዘይተፈለጠ። ምኽንያቱ ከምቲ ዝበሃል ናትካ ሚዛንካን እተን ሽጋራን ክፍለጥ ኣለዎ። I don't know እዚኣ ሰብ ድሕን ዝፈልጣ ኮይኑ። ምኽንያቱ ሰርተን ዓይነት ሽጋራ ሰርተን ሚዛን ክህልወካ ኣለዎ ክብደትካ። ኦኬ፣ I don't know እዚኣ ድሕን ፋሚሊየር ኮይና። ሶ ሕጂ ናይ ክንደይ ዓይነት ሚዛንን ክብደትን ቦዲን እቲ ሽጋራ ድስተ ዘሎ መን ሓቲምዎ ከማናይ ክትፈልጦ ትኽእል ዲኻ? ኣይፈለጥን፣ ብዙሕ ነገራት ዳኣ ትለሶ። ሽጋራ ደቅኻ ክመሃሩ ክኽእሉ ኣለዎም። ናይ ብሓቂ ሽጋራ ክፈልጡ ኣለዎም፣ ሽጋራ ክትክፎ የብሎምን። ንምንታይ ሽጋራ ተሰሪሑ፣ እንታይ እዩ ጥቕሙ፣ እንታይ እዩ ጉድኣቱ፣ መን ሰሪሕዎ፣ እንታይ ኣለዎ፣ እንታይ ይገብረካ ንውሽጥኻ፣ ቆልዑት ክመሃሩ ክኽእሉ ኣለዎም። ብ5 ዕድሚኦም ናይ ሽጋራ ነገር ክፈልጡ ክኽእሉ ኣለዎም። ክፈልጡ ኣለዎም። ክፈልጡ ክኽእሉ ኣለዎም። ኢንሳይድ ኣውት ክፈልጡ ክኽእሉ ኣለዎም። ብኹሉ ክፈልጡ ኣለዎም። ኩሉ ነገር ክፈልጡ ኣለዎም። ቆልዑት ብሴክስ ክፈልጡ ኣለዎም። ሽጋራ ክፈልጡ ኣለዎም። ብድራግ ክፈልጡ ኣለዎም። ኦኬ? ኦኬ፣ ጥቅሙን ጉድኣቱን ክፈልጡ ክኽእሉ ኣለዎም። ምኽንያቱ ኣብ ኣፍ ደገ ቤት ትምህርትታት እዮም ዝሸጥሎም። ሽጋርኡ ዋላ ድራጉ ዋላ ገለ መሊኡ። ብዙሓት ኣለዉ፣ ደይ ትግምቶም ሰባት ኣፍ ደገ ናይ ቤት ትምህርትታት የለውን ኣይኮን ኣለዉ። ኣይትሪኦምን ማለት የለውን ማለት ዘይትሪእዎም የለውን ማለት ኣይኮኑን። ይምክን እቶም ምሳኹም ጠጠው ኢሎም ዝስሕቁኹም ዝዛረቡኹም ደለኹም ከማን ኣይትፈልጡን እዮም እንታይ ይገብሩ ኣለዉ። ስለዚ ኩሉ ሰብ ከማኻ ኣይኮነን። ኣብ ኣፍ ደገ ቤት ትምህርቲ እዮም ከዓ ድራግን ገለ መለታትን ዝሸጡ። So here you go። ሽጋራ ኖ ኖ ኖ ክበሃል ኣሎ። ባይ ኣሲድ።